ሻሎም ሻሎም ቤተሰብ እግዚአብሔር አምላኽ ሰላም ጸጋን ናይ ክርስቶስ ምስ ኩልኹም እዩ። ከመይ ጸኒሕኩም? ክብርና አምላኽና ይኹን። ሃሌሉያ። ሎሚ መበል 13 መዓልቲ ናይ ጾምን ጸሎትን ጊዜና እዩ። ሎሚ ንጽልዩ ጸሎት ድማ ንዝቕጽል ክብሪ ዝተሓደሰ ሓይሊ ብዝብል ኢና ክንጽሊ። ኣምላኸይ ንዝቕጽል ክብሪ ሓይለይ ከሕድስ ወይ እንዳበልና ክንጽሊ ኢና። ኣሜን። ኣምላኸይ ንዝቕጽል ክብሪ ኣቅድመይ ዘሎ ዓመት ዝቕጽል ክብሪ ኣሎ። ኣቅድመይ ዘሎ ዓመት ካልእ ደረጃ ናይ ክብሪ ኣብ ህይወተይ ተዳልዩሎ ኣምላኸይ ድማ ነዛ ሓይለይ ከሕድሰለይ እንዳበልና ክንጽሊ ኢና። በቃ ኣምላኸይ ነቲ ቅድመይ ዘሎ ዝቕጽል ክብሪ ጎየ ዘይደኽመሉ ከይደ ዘይሕለለሉ ጌርካ ሓይለይ ንስኻ ስለተሐድሶ ስምካ ይባረኽ ኢልኩም እንዳኣወጅኩም ምሕዳስ ሓይሊ ንዝቕጽል ክብሪ ኣብ ህይወትኩም ኣውጅዎ። መጽሓፍ ቅዱስ ከምኡ ዝብል ኢሳይያስ 40 ንድኹም ሓይሊ ይህብ ንስኑፍ ከኣብርትዕ ይውስኽ ኣጓባዚ ድኹሙን ይሕለሉን ኣባጽሕ ድማ ሰንከልከል ኢሎም ይወድቁ እቶም ንእግዚአብሔር ዝጽበዩ ግና ሓይሎም ይሕደስ ኢሉ ሪኢኹም። ከም ንስሪ በኽናፍ ይድይቡ ይጎይሞ ኣይሕለሉን ይኸዱሞ ኣይደኽሙን ኢሉ ቅድሚ ከም ንስሪ በኽናፍ ምድያቦም ቅድሚ ጎዮም ዘይምሕላሎም ቅድሚ ኸይዶም ዘይምድካሞም ሓይሎም ኣምላኾም ሓዲስዎ እዩ። ስለዚ እግዚአብሔር ኣምላኽ ቅድሚ ምብራርካ ቅድሚ ምጉያይካ ቅድሚ ምኻድካ ሓይልኻ እዩ ዘሕድሶ። ስለዚ ቅድሚ ኣቅድሜና ዘሎ ዓመት ምእታው እግዚአብሔር ሕጂ ሓይልና ዘሕድሶ። ኣሜን። ሕጂ ንዕኡ ዘዳልወና ሕጂ ንዕኡ ደዕጥቀና። ኣሜን። ስለዚ ሎሚ ነዚ ቃል ኣብ ርእስኩም ሒዝኩም ህዋ ኣምላኽ ይበቃበሩ። ኣቅድመይ ዘሎ ዓመት በኽናፍ ንስሪ ንላዕሊ ዝወፀሉ ጎየ ዘይደኽመሉ ዘይሕለለሉ ከይደ ዘይደኽመሉ ዓመት እዩ። ምክንያቱ ኣምላኸይ ንስኻ ሓይለይ ኢኻ፣ ኣምላኸይ ንስኻ ብርትዐይ ኢኻ፣ ኣምላኸይ ንስኻ ኢኻ ንሓይለይ ትሕድስ፣ ኣምላኸይ ንስኻ ኢኻ ጸጋ ተብዝሐለይ እንዳበልና ክንእውጅ ኢና። ስለዚ እግዚአብሔር ኣምላኽ ኣቅድሚኹም ንዘሎ ዓመት ሓይልኹም ከም ዘሐድስ እግዚአብሔር ኣምላኽ ኣቅድሚኹም ንዘሎ ዓመት ዓቕምኹም ከም ዝመልኦ እግዚአብሔር ኣምላኽ ኣቅድሚኹም ንዘሎ ዓመት ከም ዘይትሕለሉን ከም ዘይትደኽሙን ገይሩ ሕጂ ከም ዝሰርሐኩም ነዚ እንዳርኣኩም ኣውጅዎ ኣብ ህይወትኩም። በቃ ኣሜን። በቃ ኣብቲ ሰንከልከል ትብልሉ ዘለኹም ነገራት ኣእዳውኩም ኣልዕልዎ። ኣምላኸይ ኣብዚ ሓይለ ይሓድሶ በልዎ። ኣሜን። በቃ ኣቅድመይ ንዘሎ ዓመት ኣብዚ ነገር ሓይለ ይሓድሶ። እግዚአብሔር ኣብዚ ሓይለ ይሓድሶ። እግዚአብሔር ኣብዚ ሓይለ ይሓድሶ። ብመንፈስካ ኣብዚ ነገር ሓይለ ይሓድሶ። እግዚአብሔር ኣምላኸይ ኣብዚ ነገር እዚ በኽናፍ ንስሪ ንላዕሊ ክወፅእ ጎየ መታን ከይደግም ከይደ መታን ከይሕለል እግዚአብሔር ኣብዚ ነገር እዚ ሓይለ ይሓድሶ። ወኣምላኸይ እንዳበልኩም ጸልዩ ብሩኻት ጸልዩ። ኣምላኽ ድማ እሙን ኣምላኽ እዩ። ኣባና ዘሎስ ሓይልና ንኽሕድስ እዩ። እግዚአብሔር ኣምላኽ ስሙ ይባረኽ። ኣሜን። ስለዚ ወኣምላኸይ ኣቅድመይ ዘሎ ዓመት ሓይለይ በኣኻ ተሓዲስ እየ ዝኣትዎ። ኣቅድመይ ዘሎ ዓመት ሓይለይ በኣኻ ተሓዲስ እየ ዝኣትዎ። በኽናፍ ንስሪ ንላዕሊ ክወፀለ ጎየ ኣይክሕለልን ከይደ ኣይክደክምን ምክንያቱ ኣምላኸይ ሓይለይ ሕጂ ስለተሕድሶ ኣምላኸይ ሓይለይ ሕጂ ስለተሕድሶ ነቲ ቅድመይ ዘሎ ክብሪ ሓይለይ ሕጂ ስለተሕድሶ ነቲ ቅድመይ ዘሎ ብሉጽነት ሓይለይ ንስኻ ሕጂ ስለተሕድሶ ወኣምላኸይ ሓይለይ በኣኻ ከም ዝሕደስ ንዓኻ ይኣምን ኣለኹ። ሓይለይ በኣኻ ከም ዝሕደስ ኣባኻ እውከል ኣለኹ። ሓይለይ በኣኻ ከም ዝሕደስ ኣባኻ እድገፍ ኣለኹ። ወኣምላኸይ ሓይለይ ትሕድሰለይ ንስኻ ኢኻ። ሓይለይ ዝሕደሰለይ በኣኻ እዩ። ኢን ደ ኔም ኦፍ ጂሰስ እንዳበልኩም ጸሊ። በቃ ከይደስ ኣይክደክምን ጎየስ ኣይክሕለልን ኣምላኸይ ሓይለይ ክሕድሰለይ እሙንን ጻድቕን እዩ ህይወተይ ሕጂ በሎ። ኣሜን። በዚ መንፈስ ዝጸልዩ ኣቅድሚኹም ንዘሎ ዓመት ሓይልኹም ተሓዲሱ በኽናፍ ርስርን ላዕለ እንዳወፀኹም ኣሜን። በቃ ጎይኹም ከይትሕለሉ ከድኩም ከይትደኽሙ እግዚአብሔር ሕጂ ክረዳውኩም እዩ። ብጎይታ ባህ ይበልኩም። እቲ ዘሐድስ ሓይልኹም ምሳኹም እዩ። ተባረኹ።